ኣብ ዓቢ ኣርእስትታት ኮይኑ ዘሎ ምስዚ ኩነታት ናይ ኡክራይን ድዩ፣ ምስዚ ኩነታት ናይ ዓለም ማለት ኢኮኖሚ ድማ ከዓ እቲ እንታይ ዝበሃል እቲ ዘሎ ክራይሲስ፣ ፋይናንሽል ክራይሲስ ክትብሎ ትኽእል ኢኻ። ብትግርኛ እንታይ ዝበሃል እንድዒ፣ ብዙሕ ምቅያር ኣሎ ኣብዚ እዋን እዚ እያ። EZB ንባዕላ እዚኣ መወዳእታ ክብለኩም ይደሊ፣ በርክ ኣብዚ ቀረባ ግዜ ቪድዮ ክሰርሕ ክፍትን እንድየ፣ ግን ስለ ከይድንጉየኩም መታ እዚአን ናይ ገንዘብ ሓደ ክልተ ቃላት ክብለኩም ይደሊ። EZB እዚኣ ዩሮፒያን ሴንትራል ባንክ ዝበለቶ ሕጂ እዚኣ ሰሙን እዚኣ፣ ቅድሚ ሕጂ ከማን ኢለኩም ነይረ፣ ስዊድን፣ በዓል ኖርዌይ፣ በዓል ሆላንድ ከማን ንደቂ ዓዳ ነቲኦም ህዝቢ ናይቲ ዓዲ ኣጠንቂቖም ነይሮም፣ ደብዳቤ ሰዲዶም ነይሮም። ፈረንሳ ከማን እዝን እዝን ኣብ ገዛኹም ይሃልወኩም ድማ ከዓ ካብ ኩሉ እቲ ኣስቤዛ ጥራይ ዘይኮነስ እቲ ገንዘብ ከዓ ጥረ ገንዘብ ኣብ ገዛኹም ሓዙ፣ እኹል ሓዙ ዝብል መልእኽቲ ኣምፅያ እዚኣ ሰሙን እዚኣ። እዚ ከዓ እንድዒ ቅድሚ ሕጂ ብውሽጢ ውሽጢ ጥራይ ኢኻ ትሰምዖ ነርካ። ዩሮፒያን ሴንትራል ባንክ ከምኡ ምባላ ግን ብዙሕ፣ ያ፣ ኣብ ብዙሕ ክሕስበና ይኽእል እዩ፣ ተረዲኹምኒ? ስለዚ እኹል ገንዘብ ኣብ ገዛና ይሃልወና። ብካርታ ጥራይ እየ ዝኸፍል ኣነ፣ ብፔይፓል ጥራይ እየ ዝኸፍል ኣይንበል። እዚ ከዓ ዝተፈላለየ ምኽንያታት ኣሎ። ንበይኑ ኣብ ቪድዮ ከምፅኦ ክፍትን እየ። ግን ኣብ ካልእ ቪድዮታት ከማን ድሮ ጠቒሰ ኣለኹ። እቲ ናይ ገንዘብ ቪድዮታት ረኣይዎ። ክንደይ ኣብ ገዛይ ክህልወኒ ይግብኣኒ። ጥረ ገንዘብ ንሓዝ። እቲ ዘድልየና ኣብ ባንክ ኦፍ ኮርስ ንገዛ ክራይ ድዩ፣ ንኤሌክትሪክ ድዩ፣ ንጋዝ ድዩ፣ ንቴሌፎን ድዩ፣ ኩሉ ኦፍ ኮርስ ክተርፍ ኣለዎ ኣብቲ ባንክ። እቲ ካልእ ግን ኣብ ገዛና ክንሕዞ ንፈትን፣ ብኡ እኹል ማለት እዩ። ንቁሩብ ንባኒ ገለ ጥራይ ዘይኮነስ ዝያዳ ንሓዝ። ብዝከኣል መጠን ክንሕዞ ክነውፅኦ ከለና ከዓ ቡክ ኪፒንግ ንግበር። ዕለት ክንደይ መዓስ ኣውፂኻ፣ ካብኡ ኸ ክንደይ ኣጉዲልካ፣ ፅባሕ ንግሆ እንድሕር መሊስካ ክትእትዎ ኣለካ ኣብቲ ባንክ፣ ብብዝሒ እንድሕር ኮይኑ ከዓ ካበይ ኣምፂኻዮ ከይብሉኻ ናትካ ገንዘብ ከሎ ኣብ ጥርጣረ ከይትኣቱ። እዚኢታት ከዓ ብብዝሒ ይረኣይ ኣሎ። እዚ ከዓ ሓደ ምኽንያት እንታይ እዩ? ቀዳማይ ነገር እቲ እንታይ ዝበሃል፣ እቲ ሕግታት እንዳፅበብዎ እዮም ዝመፁ ዘለዉ ሓደ። ካልኣይቲ ምኽንያት ከዓ ብቐሊሉ ብAI ክፍትሽዎ ይኽእሉ እዮም። ተረዲኹምኒ? እንድሕር እቲ ኖርማል ምንቅስቓስ ካብቲ ኖርማል ቅድሚ ሕጂ ጌርካዮ ዘይትፈልጥ እንድሕር ኮይኑ ሽዑ ይፍትሽዎ ማለት እዩ። ስለዚ ብዝያዳ ከዓ ይሓቱኻ ማለት እዩ። ከምቲ ብቲ ካልእ ቪድዮ ዝበልክዎ ስኢታት ቢት ረኣይዎ ኩሉ ኣብ ኩሉ ዘለና ኣብ ዝኾነ ሃገር ዘለና፣ ኣነ ብናይ ጀርመን እንድየ ዝብለኩም፣ ግን እዚ ኣካይዳ ኣብ ዝተፈላለየ ቦታ እዩ። ኣብ ዓዲ እንግሊዝ ከምኡ እዩ። ኣብ ሕጂ ከማን ክንደይ ኬስስ ኣሎ ኣብ ዓዲ እንግሊዝ ከምኡ ዝበልዎም፣ ክንድዚ ገንዘብ ከውፅእ ደልየ ዝበለ ሓደ ሰብኣይ ሕጂ ኣብ ኩሉ ቫይረል መፅያ ኣላ እቲኣ ቪድዮ፣ ከልኪሎሞ ገንዘቡ፣ ኖ ኖ ክንድዚ ኣይፍቀደልካን እዩ፣ ክንድዚ ንምንታይ ዶ ገለ ዶ። ሶ ብሓፂሩ ገንዘብ ኣብ ገዛና ይሃልወና። ኣብዚ እዋን እዚ ንባዕሎም ከምኡ ኣዋጭ ገይሮም ኣለዉ። ኣነ ኣይኮንኩን ዝብለኩም ዘለኹ። እቲ ብዓብኡ እዚ ዩሮፒያን ሴንትራል ባንክ፣ እዚ ማእኸላዊ ባንክ ናይ ሙሉእ ኤውሮጳ፣ ናይ ሙሉእ ሃገር ዩሮፒያን ዩኒየን ማለት እዩ። ኦኬ፣ ኤንድ ዳን መን መን ካባኹም ከዓ እዚ ሌብንስፈርሲሸሩንግ፣ ላይፍ ኢንሹራንስ፣ ባውሽፓርቨርትራግ፣ ቦንድስ፣ ኣንላይን ይበሃል፣ ቦንድስ ኣንላይን ብጀርመን፣ ሪስተር-ረንተ፣ ፕሪቫት ረንተንፈርሲሸሩንግ፣ ረንተንፎንድ፣ መን መን ካባኹም ኣለዎ? በጃኹም ኣብ ታሕቲ ጸሓፉለይ። ኣለኒ እንድሕር ኢልኩምኒ ዝተፈላለየ ቪድዮ ከም ክቕርበልኩም ክፍትን እየ። ብዙሓት እንድሕር ጽሒፍኩም ማለት እዩ። ኣገዳሲ እዩ እዚኢታት ከዓ ክንፈልጦ፣ ቀልጢፍና ከዓ ኣብዚ ሓፂር መዓልትታት ሓዲኡ ክንገብር። ኣይ ሆፕ እኹል ግዜ ኣለና ምስቲ ኩነታት ማለት እዩ። እንታይ እንታይ ክነግረኩም እየ፣ እቲ ሓበሬታታት ዘሎ ካብ ኩሉ ከዓ ብናተይ ክነግረኩም ክፍትን እየ። እቲ ትገብሮ ናትኩም ውሳነ እንድዩ፣ ግን እቲ ዘሎ ሓበሬታት ክንከታተሎ ኣለና። ኤንድ ሕጂ ሓድሽ ዝገዛእኹም ድዩ? ኡንድ ባውሽፓርቨርትራግ፣ እዚ ከማን ብሓፂሩ ዝኾነ ሕጂ ኣብ ባንክ ዘማኽርኹም፣ ሓንሳብ፣ ኩሉ ግዜ ባንክ ኣማኺርኒ እሞ ኣነ እቲ ባንክ ዝበለኒ እየ ክገብር ኣይትበሉ በጃኹም። ኣብዚ ዘለናዮ ኣነ ክቁጥብ ደልየ እሞ ሴቪንግ ደልየ እንታይ እንተገበርኩ ሓይሽ ክትብሎም ከለኻ ብሓፂሩ ንዕኦም ዘዋፅኦም እዮም ዝሸጡልካ እምበር ንዓኻ ዘዋፅኣልካ ኣይኮኑን። መብዛሕትኡ ፕሮዳክት ኣብ ካልእ ቪድዮ ከማን እዚ ገሊፀ ኣለኹ። እዚ ኣባይ ዝረኣኽዎ ባዕለይ እዩ፣ ተመክሮ ዝገበርኩሉ እዩ። ስለዚ ኣብ ከምኡ ከዓ ክንነቅሕ ኣለና። እቲ ሓላፍነት ብሓፂሩ ኣባና እዩ እምበር ኣብኦም ኣይኮነን ኩሉ። እቲ ብሕጋዊ ኢንስቲትዩሽን ዝገብርዎ ኩሉ ንዓና ዝጠቕመና ማለት ኣይኮን ብሓፂሩ። እዚ ክጠቕመኩም ተስፋ ይገብር፣ ኣብ ኩሉ ክተብፅሑለይ ተስፋ ይገብር። ብሕልፊ እዚ ናይ ጥዕና ጉዳይ ግን እቲ ናይ ገንዘብ ከማን ከምኡ ኣገዳሲ እዩ። ፐርከ ብዘይ ገንዘብ ሓደ ክንገብር ኣይንኽእልን ኢና። ሰሰናይ ትምነልኩም። ዝኾነ ኣርእስቲ ዘምፅኦ ከዓ መፈራርሒ ዘይኮነስ ናይ ያ ክንነቅሓሉ እቲ ኩነታት እዩ ዝግድደና ብሓፂሩ እቲ ዘለናዮ ኣብዚ እዋን እዚ። ሰሰናይ ትምነልኩም። ክሳብ ቀጻሊ ባይ።